ኢዘን ኣልእኹዋ ፊላህ እቲ ኣፍደል ረዋብጥ፣ እቲ ዝዓበየ ንደቂ ሰባት ዝኣስሮም እንታይ እዩ ተይልካ፣ ስጋ ኣይኮነን። ካብ ስጋ ንላዕሊ ኣልእኹዋ ፊላህ ማለት እዩ። ሓታ እንታይ ይብሉ ነይሮም? ናሕኑ ረውሓን ሓለልና በደነና ይብሉ ነይሮም። ኣላህ። ኣነን ንስኻን ክልተ ሩሕ ከም ኣብ ሓንቲ ጀሰድ ዘለና ኢና፣ ኻላስ። ኢዘን ኣልእኹዋ ፊላህ ዓቢ ደረጃ ዘለዎ እዩ ማለት እዩ። ወረቡና ዓዘ ወጀል ኣብ ሱረት ልሑጅራት እንታይ ኢሉ? ኢነማ ልሙእሚኑነ ኢኽዋ። ተወዲኡ ማለት እዩ፣ ኻላስ። ኣላህ። ኻላስ፣ ኣልሙእሚን ኣኹል ሙእሚን። ኣስላማይ ሓው እስላማይ እዩ ማለት እዩ። ወሊዛሊከ ነቢ ዓለይሂ ሰላቱ ወሰላም ነዚ ሕውነት እዚ እሱ እቲ ቀንዲ ክጥርነፍ ዘለዎ ጉዳይ ስለ ዝኾነ፣ እወል በላግ ናቶም ኣብ መዲና ምስ ኣተዉ፣ ኣዩሃ ናስ ኢሎም፣ ኣፍሹ ሰላም፣ ኣፍሹ ሰላም፣ ሰላም ኣብዝሑ ኢኹም፣ ወሲሉ ልኣርሓም፣ ወሰሉ ቢለይል ወናሱ ንያም፣ ተድኹሉ ጀነታ ረቢኩም ቢሰላም ኢሎም። ኣፍሹ ሰላም፣ ኢፍሻኡ ሰላም ሓደ ካብቲ ሰላሙ ዓለይኩም ምባል፣ ደሃይ ምፍላጥ እንታይ ደምጽእ እዩ እንተ ደኣ ኢልካ፣ ሕውነት እዩ፣ እሱ እዩ ደምጽእ ማለት እዩ። ወሊዛሊክ ደቂ ሰባት ኩላቶም ማዕረ እዮም፣ ሓደ ካብ ሓደ ድበልጽ የለን። ላኪን ብምንታይ ይባላለጹ እንተ ደኣ ኢልካ፣ ብኢማን ማለት እዩ፣ ብተቕዋ። ነቢ ዓለይሂ ሰላቱ ወሰላም፣ ኣላ ላ ፈድሉ ሊዓረቢይን ዓላ ዓጀሚ ወላ ሊዓጀሚይን ዓላ ዓረቢ ወላ ኣሕመር ዓላ ኣስወድ ኢሎም፣ ወላ ኣስወድ ዓላ ኣሕመር ኢላ ቢተቕዋ ኢሎም ማለት እዮም። ኢዘን ንዓናን ነቶም ኣሕዋትና እስላምን ነቶም ላኢላሃ ኢለላህ ዝበልና እንታይ እያ ትጠርንፈና እንተ ደኣ ተባሂሉ፣ ኣልኢማን እዩ ማለት እዩ። ስለዚ ሓውኻ ሙእሚን፣ ሓውኻ ኣስላማይ ዓብዪ ደረጃ እዩ ዘለዎ። ሱብሓነላህ። ወሊዛሊክ ነቢ ዓለይሂ ሰላቱ ወሰላም እንታይ እዮም ኢሎም? መን ኣሐበ ሊላህ ወመን ኣብገደ ሊላህ ወኣዕጣ ሊላህ ወመነዐ ሊላህ ፈቀድ እስተክመለ ዑረ ልእስላም። ኣላሁ ኣክበር። እቲ ያኒ ረዋብጥ መእሰሪ ናይ እስልምና ሙሉእ ድገበሮ፣ ኸላስ ከምዚ እቲ ኸረጢት ምልእ ኣቢልካ ምስ ኣሰርካዮ ከምኡ ድእሰር፣ ከምኡ እቲ ኢማኑ መሊኡ ክእሰር እንድሕር ደኣ ኮይኑ፣ እዚ ሰብ እዚ እንታይ ተኾይኑ እዩ? ንረቢ ኢሉ እንድሕር ደኣ ፈትዩ። ሕጂ እዚ ሓውኻ እዚ ክትፈትዎ እንከለኻ ንሊላህ ኢልካ ኢኻ ትሓብቦ። ወሊዛሊክ ንሕና ምቕያስ ናትና፣ ምፍታው ናትና ከም እስላም፣ ከም ሙእሚኒን እንታይ ኣይኮነን? ሕብሪ ኣይኮነን። ገለ ሰብ ማሻኣላህ ጸዓዱ እንድሕር ደኣ ኮይኖም ይፈትዎ። እቲ ገሊኡ ዓረብ እንድሕር ደኣ ኮይኖም ይፈትዎ። እቲ ገሊኡ ድማ ገለ እንታይ ኣለዎ ስምዒት፣ ንጻዕዳ ፍጥረት ድማ ድጸልእ ኣሎ። ንሕና ኣፍሪቃውያን ኢና፣ እዚኣቶም ኣይንፈትዎምን ኢና። ጻዕዳ ዝበለ ድማ ይጸልእ። ንሕና ግን ከምኡ የብልና። ንሕና ንፈትዎ ሕብሪ ኣይኮነን። ንሕና ንፈትዎ ዓሌት ኣይኮነን። ንሕና ንፈትዎ ዓዲ ኣይኮነን። ጆግራፍ ኣይኮነን። ንሕና ንፈትዎ እንታይ እዩ? ኢማን ኢና ንፈትዎ። ኣላሁ ኣክበር። ድሕር ደኣ ሙእሚን ኮይኑ፣ ወላ ኣስቃዕ ኣልኣርድ እንድሕር ደኣ ኣሎ ኮይኑ፣ ኣብ መጨረሻ ናይ ዓለም እንድሕር ደኣ ኣሎ ኮይኑ፣ እዚ ሓወይ እዩ። ሊዛሊክ ከምዚ ስለ ዝኾነ፣ እዞም ሙእሚኒን እዚኣቶም እንታይ ኮይኖም ማለት እዮም? ብኸምዚ ከብጽሑልና ክኢሎም። ሊዛሊክ ኣስሓብ ነቢ ዓለይሂ ሰላቱ ወሰላም ካብኣቶም እንታይ ነይሮም? ዓረብ ነይሮም። ካብኣቶም ሱሀይብ ሩሚ ነይሩ። ሰልማን ፋርሲ፣ ቢላል ሓበሺ ነይሩ። ሊዛሊክ ረእዩ፣ ሱብሓነላህ ኣልዓዚም። ሓወቦኦም ነቢ ዓለይሂ ሰላቱ ወሰላም በይት ሸረፍ እዮም እዚኦም። እቲ ስድራ ቤት ናይ ነቢ ዓለይሂ ሰላቱ ወሰላም ክበሃል እንከሎ፣ ነቢ ዓለይሂ ሰላቱ ወሰላም እንታይ ኢሎም? ንዓይ ድመረጸኒ እኮኒ ካብ ሃሽም ኢሎም ነቢ ዓለይሂ ሰላቱ ወሰላም። እዛ በኒ ሃሽም እዚኣቶም ዓበይቲ ቤተሰብ እዮም እዚኣቶም። ክብደት ዘለዎም፣ ሓታ ቁረይሽ ነብሶም ከይተረፉ ደኽብርዎም፣ ደዕብይዎም ዝነበሩ ቤተሰብ እዮም ነይሮም። ካብ ሃሽም፣ ወዲ ሃሽም መን እዩ እዚ? ኣቡ ለሃብ ጀሃነም ክኣቱ እዩ። ሱብሓነላህ። ቢላል ካብ ዓዲ ሓበሻ መጺኡ። እዚ እንታይ እዩ ነይሩ? ባርያ እዩ ነይሩ። ንደቂ ሰባት ዘገልግል ዝነበረ ሰብ ከኣ ጀና ክኣቱ ማለት እዩ። እንታይ እዩ ነዚ ንጀሃነም ኣእትይዎ? ኢማን ስለ ዘይብሉ። ነዚ እንታይ እዩ ንጀና ኣእትይዎ? ኢማን ስለ ዘለዎ ማለት እዩ። ሊዛሊክ ንሕና ላ ሕብሩ ወላ ዓሌቱ ወላ ጆግራፍ ናቱ ወላ ቦትኡ እዚታት ኣይኮነን ንዓና ደፍትወና፣ እዚ ኣይኮነን ደሓዋውሰና ንዓና። እንታይ እዩ ድሕውሰናን ደፋትወናን? ኢማን እዩ። ሙእሚን ድኾነ ኣብ ድሃለዎ ሃልዩ፣ ድኾነ ይኹን ዓሌቱ፣ ኣብ ድኾነ ይኹን ዓዱ ኣቐዲመ ድርእዮ እንታይ እዩ? ኢማኑ እዩ። ብኢማኑ ድማ ይፈትዎ፣ ሓወየ ድማ ድጽውዕ ማለት እዩ። ኣላሁ ኣክበር። ነዓም።